عزوز سلامتنا تقبلوا نايزا يوتيوب شانل تعزبتي كما تصنحوا نزقوان زدلنا زيناتات حيزلكم قريبا لكم نمكتالكم بخبر عدم كبرى سمعتي بركت زبالو وانا وحبريتاتات نابيتو مستعانو اقدموا ملقت ويدما نوتيفيكيشن نخبطحكم زيناتات بوان نختكتاتلون نزا يوتيوب شانل سبسكرايب بمقبار نايدول ملكت متواقع يترسعو أمريكان إجدا إيرتراك تلعلو مخانا محبار سعيبو حادش معراف جيوبوليتيكا قرن أفريقا أزرارب قداي كوينو قتيلي يركبالهم أمريكان إجدا إيرتراك تلعلو مخانا رويترز زرائيو ناوشت سند منقست أمريكا عامل كيتو يركب أزو سنة مستي اتهاجر أبكح بحر زلوا استراتيجيكاوي أك أمامتا زتتحاز مخانون تنتنتي قلتوالهم أزو سقومتزي أمريكا مس إيرترا زلوا ركب نمم حياش زعلم خوينو إيرترا أبسقر سعود عرب نوح جماجم بحر زلوا هاجر بمخنا أقداسي تجبرام بتوسخي قربيت هاجر إثيوبيا مستا تاناي نوح وان مرات امتاز قنت إيرترا نوج كيتاتو ملختين متحللا فزعلم مخانون تنتنتي قلتوا لهم أبز حلف سمون متيهت وول ستريت جورنال أمريكا مس إيرترا زمدنا كتم محيشن اجدا كتل علن مخانا قاليت ومس منبارو ازا حبريتا نعو زدرع كوين لهم ابز اوانزي اب ايران زلوج معتا مصاب بهرمزن نقيح بحري كم اقداس متحلالفي نقداو مسمر ما اخلاي بحرن اسيان اقداسنتو اب قمت زأتويم كل جزي قيح بحري نعلماو قطبا وسانكوا انتخونم زوبا قرن أفريقيا جن بسنك وج السودان مسحاب سومالن سقات قجت إيرتران إثيوبيان تداخيمو مصنوحي قلتم دقفتي إيران زخونو عطقات حيلتات حتى يمن نمت أبو بوباب المندب كعات ومخانوم أبز فرار حلو زلو وان مستا لعلي شوعات ميت مايلس قماقم كيح بحر زلوا إيرترام زمدنا ممحياش واناوي استراتيجيكاو سقمت مخانو كحبر ونصانحيوم زمدنا أمريكان إيرتران 10 عامتات زحتيلو كم زتصنحيز فلاتم بمسارة رويترز زرائيو سند منستري وطا قديات أمريكا نابز تفراليا هاجرات أبزل أخو مذكر أمريكا نت بريزيدنت جو بايدن أب كتشحن إسران حدن زفرملو قدا زنبر أواج أب كباور بعت قنبت كسر زو مخانا يقلتم أتي أب كتشحن إسران حدن زتنبر قدا سفيح كوينو نوتا دراو تكال إيرترا نجزا سلفي هقدف كم أون نحلا في هاجراو دحننت إيرترا زعل مينيروم إيرترا بعصر تشعات 9 كاب إثيوبيانات نتا كاب تركب جميرو بسنكيز تفلالي زبايان مسحابات اب تحتيز تفلالي قدرات كتصنح قسيبوايم اب كتشحن شعاتن إيرتران عطقات الشباب صومال تدقف على بزبل كسي دحار مرتعو زي ترخبهم بحبرات هاجرات قدات نبير لانيريوم اب كتشحن إسران حدن زتنبر قدادمام مستي اب سميناو كفال إثيوبيا كلل تግራይ زنبر وقت تحيزو زمتايوم لعلواي امخر بريزيدنت ترامب اب قدات افريكا ماساد بولوس نز قداي امسلات عابي ترا يصاوت كمزولو دما صابصابات يحبرو لهم بولوس اموداتا زحلف عامت مس بريزيدنت إساياس أفورقي اب كايرو تراخيبوم سفي حزته كم زكايدون رويترز قليص يركبالهم بريزيدنت إساياس أفورقي اب زحلف حمله 2025 اب زابو قال محتت نتي ابناي بايدن غيزي اقواريطو زنبره صمدونا احديسنا كنقصلوينا كبل دلونتو غليص نيريم اتي مس امريكا زغبر صمدو دحري 2026 كجمر مخانون تقيسيوم تنتنتن كيلاتاتن كم زبل ودما دايركتور بروجرامات افريكا اب انترناشنال كرايسيس جروب مورتي موتيغام معصا مصاب بهرمز مالت قيح بحر زياده وددر زرعيلو بوتا كخون مالتيوم از دما امريكا اب تزوبازل على تقداسنت كم ترئيزه ملكتيو كبلو غليص مالوم انت خونا اتوسانه تقاومون يغطمو كم زلو يتغليص زلوم تطابقتي جوجلا فريدم هاوس نيرترا كم وتادراو ملخيت هاجر بمغلاص مسمين كوريا بمعرك كم زسرعي تقيسوم بعد سلطان سليان منستر قدات وصا امريكا زنبرم كاميرون هادسون إيرترا كاب 1996 حزام زتقتلتهم عسكرنان ملكاونتن حزا تقصر زلم سلازا أمريكا نز قدا بمقلالا انتايا خطربح كبلي زحاتتم تحقا غازي صحف قدات وصا قدات أفريكا نبر تيبور ناجبوغنو أمريكا من سوماليلاند زمدنا كتمسرت كم زحايش زماغوتم ازي أبزخون اللقوان زبايان دبلوماسانياتات كم زقلتوهم ازي أمريكا كتوش دياز بازلو سقومتي
ዋሽንግተን ነቲ ኢትዮጵያ በኃይሊ ኣፍደገ ባሕሪ ንምርካብ ተርእዮ ዘላ ድሌት ከም ዘይትድግፎ ዘመልክት መልእኽቲ ክብሉ ይገልጹ። እቲ ሮይተርስ ዝተመልከቶ ሰነድ መንግስቲ ኣሜሪካ በኃይሊ ኣፍደገ ባሕሪ ንምርካብ ዝግበር ዝኾነ ይኹን ፈተነ ከም ንቃወም ንኢትዮጵያ በተደጋጋሚ ገሊጽና ላይና ይበል። ኣብ ዝሓለፈ ዓመት ኣብ መንጎ ኣዲስ ኣበባን ኣስመራን እናኸፍአ ክመጽእ ዝጸንሐ ወጥሪ ናብ ካልእ ደማውን ኣዕናውን ኪናት ከየምርሕ ንህዝብታት እተን ሃገራት እቲ ዞባን ዓብይ ስግኣት ኮይኑ ተረኺብሎም። ኢትዮጵያ እስርቲ ናይ ጂኦግራፊ ኮይና ኣይክትነብርን ክብል ዝስማዕ ቀዳማይ ሚኒስተር አብይ ሃገሩ ተጠቃምነት ወደብ ጥራሕ ደይኮነም ኣብቲ ዞባ ብብዝሒ ህዝብን ቁጠባን ዝዓበየት ሃገር መጠን ኣፍ ደገ ባሕሪ ክትውንን ኣለዋ ክብል ዝምጉት። መራሕቲ ኢትዮጵያ ነቲ ኣብ 1993 ዝተፈጸመን ምእዋጅ ሓርነት ናጽነት ሉዓላውነት ኤርትራ ኣብ ምልክት ሕቶ ክሳብ ምእታው በጺሖም ከም ዘለውን ይፍለጥ። ሚኒስትሪ ወጻኢ ጉዳያት ይኹን ሚኒስትሪ ፋይናንስ ኣሜሪካ ብዛዕባ እዚ ንዝቐረበሎም ሕቶ ድማ ዛጊድ ምላሽ ኣይሃቡን ዘለዉ። ሚኒስትሪ ዜና ኤርትራ ኣቶ የማነ ገብረ መስቀልን ፕሬስ ሴክሬታሪ ቀድማ ሚኒስትር ኢትዮጵያ ቢለነ ስዩምን እውን ንዝቐረበሎም ሕቶ መልሲ ኣይሃቡን ዘለዉ። እቲ እገዳ መዓስ ብወግዒ ከም ዝለዓል እውን ዛጊድ ኣይተፈልጠን ዘለዉ። ኣብ ቀርኒ ኣፍሪቃ ወጥርታት ናብ ዝለዓለ ጥርዙ ኣብ ዝዓረገሉ እዋን ድማ ሱዳን፣ ኢትዮጵያ፣ ሕቡራት ኢሚራት ዓረብን ኣብ ቀንዲ መዕርፎ ነፈርታ ንዝተኻየደ መጥቃዕቲ ድሮን ወዲበን ክትብል ከሲሳተን ኣላ። ነቲ መጥቃዕቲ ከዓ ቀጥታዊ ወራር ክትብል ኮኒናቶ ትርከባላ። ኣብ ካርቱም ዝርከብ መዕርፎ ነፈርታ ከምኡውን ኣብቲ ዞባ ዝርከቡ ካልኦት ወታደራውያን ትካላት ብሶኒ መጥቃዕቲ ከም ዝተፈጸሞም እያ ትኸስስ። እቲ ኣብ ዝቐረባ ግዜ ዝተኻየደ መጥቃዕቲ ድሮን ኣብ ዝሓለፈ ዓመት ሰራዊት ሱዳን ዳዕመል ሰሪዕ ካብ ካርቱም ምስ ደፍኦም ሰፊሑ ዝጸንሐ ተዛማዲ ሰላም ዝዘረገ እዩ። ኢትዮጵያ ኣብቲ ዝተፈጸመ መጥቃዕቲ ኢዳ ኣለዋ ንዝብል ክሲ መሰረት ኣልቦ ክትብል እያ ነጺጋቶ ዘላ። ሕቡራት ኢሚራት ዓረብ ዛጊድ ወግዓዊ ርእይቶ ዘይሃበት ኮይኖም ቅድሚ ሕጂ ኣብ ውግእ ሱዳን ኢዳ ከም ዘየእተወት ክትገልጽ ምጽናሓ ይፍለጥ። ሚኒስትሪ ጉዳያት ወጻኢ ሱዳን ምሕድን ሳልም ብሰንኪ ዝመጥቃዕቲ ሱዳን ካብ ኢትዮጵያ ንዝርከብ ኣምባሳደራ ሱዳን ኣብ ኢትዮጵያ ንዝርከብ ኣምባሳደራ ንዘተ ናብ ሃገሩ ከም ዝጸዋዓተ ገሊጹ። ሚኒስትሪ ዜና ሱዳን ንሮይተርስ ኣብ ዝሃቦ ሓበሬታ ኣብቲ መጥቃዕቲ ዝተጎድአ ሰብ ከም ዘየለውን ኣፍሊጡ። ሰራዊት ሱዳን እተን ድሮናት ካብ መዕርፎ ነፈርቲ ባህር ዳር ኢትዮጵያ ከም ዝተበገሳ ዘረጋግጽ ጭቡጥ መርትዖ ከም ዘለዎ ወግዓዊ ማዕኸን ዜና ሱዳን ሱና ጸብጺቡ ይርከብ። ወታደራውያን ሰበስልጣን ሱዳን ዳዕመል ሰሪዕ ካብ ውሽጢ መሬት ኢትዮጵያ ተበጊሱ መጥቃዕቲ ኣየር ከም ዝፈጸመ ኣብ መጋቢት ከሲሶም ምንባሮም ይፍለጥ። እቶም ሰበስልጣን ንብረት ሕቡራት ኢሚራት ዓረብ ምዃና ዝተለለየት ድሮን ካብ ኢትዮጵያ ናብ ክልል ኣየር ሱዳን ክትኣቱን ከሎም ተኸቲሎም ከም ዘውደቕዎም ሓቢሮም ምንባሮም እውን ኣይርስዓን። ወሃቢ ቃል ሰራዊት ሱዳን ምስቲ ብሶኒ ዝተኻየደ መጥቃዕቲ እትተሓሓዝ ካልእ ካብቲ መዕርፎ ነፈርቲ ዝተበገሰት ድሮን ከም ዘለለዩ ተዛሪቡ። ሕቡራት ኢሚራት ዓረብ ንዳዕመል ሰሪዕ ወታደራዊ ደገፍ ትህብያ ዝብል ክሲ ኣቐዲማ እውን ብትሪ ክትነጽጎ ጸኒሓ እያ። እዚ መጥቃዕቲ ዝተፈጸመ ኩናት ሕድሕድ ካብ ዝጀመር ንፈለማ ግዜ ንንግዳዊ ነፋሪት ኣብ መዕርፎ ነፈርቲ ድሕሪ ምዕላባ ሰሙን ጸኒሑ ዝሰዓበ እዩ። ብምኽንያት እቲ መጥቃዕቲ ሰበስልጣን 72 ሰዓታት ዕማማት እቲ መዕርፎ ነፈርቲ ንኽቋረጽዎ ተገዲዶም ኣለዉ። ካብ 2023 ጀሚሩ ኣብ መንጎ ስሩዕ ሰራዊትን ዳዕመ ሰሪዕን ዝካየድ ዘሎ ውግእ እቲ መዕርፎ ነፈርቲ ቀንዲ ቦታ ዓውዲ ውግእ ኮይኑ ጸኒሑ እዩ። ኣብ ለካቲት ሮይተርስ ኣብ ዘውፅኦ ጸብጻብ ኢትዮጵያ ንዳዕመ ሰሪዕ ትዕልመሉ ማዓስከር ከም ዘለዋን መዕርፎ ነፈርቲ ኣሶሳ ድሮናት ክትቀማሉ ከተማዕብሎ ከም ዝጸንሐትን ገሊጹ ነይሩ እዩ። እዚ ስጉምቲ እዚ ብቐረባ መሻርክቲ ኢትዮጵያ ዝኾነት ሕቡራት ኢሚራት ዓረብ ዝድገፍ ምዃኑን እቲ ጸብጻብ ወሲኹ ይዝገለጽ። ኢትዮጵያን ሕቡራት ኢሚራት ዓረብ ግን ነቲ ጸብጻባት ነጺገኖ እየን ዝርከባ። ብሶኒ መሰኻኽር ዓይኒ ንማዕኸን ዜና AFP ኣብ ዝሃቦ ሓበሬታ ፍንጀራታት ከም ዝሰምዑን ካብቲ ከባቢ መዕርፎ ነፈርቲ ድማ ጸሊም ትኪ ክተጉግ ከም ዝረኣዩን ኣረጋጊጾም ኣለዉ። እቲ መጥቃዕቲ ኣብ ሓደ ምሕደራዊ ህንፃ ንዑስ ዕንወታት ከም ዘሰዓበውን ተፈሊጡሎም። ሚኒስትሪ ዜና እቲ መዕርፎ ነፈርቲ ድሕሪ እቲ ልሙድ ናይ ድሕንነት ስራሕቱ ናብ ንቡር ኣገልግሎቱ ክምለስ ምዃኑ ገሊጹ። ሚኒስትሪ ጉዳያት ወጻኢ ሱዳን ኢትዮጵያ ንሱዳን መሓዝ ሃገር እኳ እንተኾነት እተን ድሮናት ካብኣ ከም ዝተበገሳ ተዛሪቡ። ሕቡራት ኢሚራት ዓረብን ኢትዮጵያን ጌጋ መንገዲ ከም ዝመረፃን ድሒረን ከም ዝጠዓሳሉን
ከምኑ ናፍሊጦ ሚኒስትሪ ጉዳያት ወጻኢ ኢትዮጵያ በወገኑም በሶሉሳ አብዘውጾ መግለጺ ሱዳን ኢትዮጵያ ነዊሕን ታሪኻዊ ሁነት ከም ዘለወን ብምጥቃስ ብሰንከቲ ኣብ ሱዳን ዘሎ ቁጠባ ፖለቲካዊ ቅልውላው ኣብ ልዕሊ ግዛኣታዊ ሉዓላዊ ሃገራዊ ድሕንነት ዝተፈጸመ ጥሕሰታት ኢትዮጵያ ሕነ ካብ ምፍዳይ ወይ ተመሳሳሊ ስጉምቲ ካብ ምውሳድ ተቆጢባ ከም ዝጸንሐት ኣፍሊጡሎም እቲ ሚኒስትሪ ኣብ መንጎቶም ሕድሕዶም ዝዋግኡ ዘለዉ ሱዳናውያን ዘተኸካየዱ እውን ጸዊዕሎም ውግእ ሱዳን ካብ ዝጀመረሉ ግዜ ልዕሊ 150,000 ሰባት ክሞቱ ከለዉ 12 ሚልዮን ዝኾኑኻ ካብ መረበቶም ተመዛቢሎም ኣለዉ ውድብ ሕብራት ሃገራት ኣብ ዓለም እቲ ዝዓበየ ሰብኣዊ ቅልውላው ክብልውን ገሊጽ ወይ ይርከባሎም እቲ ንሰለስተ ዓመት ዝቐጸለ ውግም ኣብ ዞባ ዳርፉር ዓብዪ ጥሜት ክሲ ጨፍጫፍ ዓሌትን ንኽስዕብ ድርኺት ፈጢሩ ይዝርከብ እዚ ከምዚ ኢሉ እንከሎ ኣሜሪካ ትማል ኣብ ኣህጉራዊ መዕርፎ ነፈርቲ ካርቱምን ካልኦት ሲቪላውያን ትካላትን ዝተፈጸመ መጥቃዕቲ ሰብ ኣልቦ ነፈርቲ ስዒቡ ቁጣዓ ኣስሚዓላ ቀጠር ነቲ መጥቃዕቲ ድሕሪ ምኹናና ኣሜሪካ ነቲ ጉዳይ ናብ ዝለዓለ ደረጃ ዲፕሎማስያውን ፖለቲካውን ንቕሓት ኣላዓኢላቶ ትርከባላ ላዕለዋይ ኣማኻሪ ኣሜሪካ ኣብ ጉዳያት ዓረብን ኣፍሪካን ኣብ ዘውፅኦ ነቐፌታዊ መግለጺ ገበነኛታት እቲ መጥቃዕቲ እተን ዝድግፋ ወጻእተኛታት ምዃነን እዩ ብቐጥታ ጠቒሱ ዘሎ ኣሜሪካ ኣብ ዝሃበቶ መግለጺ እቲ መጥቃዕቲ ሰብ ኣልቦ ነፈርቲ ብዕጡቓት ሓይልታት ሱዳን ከም ዝተፈጸመ ብንጹር ኣመላኺታላ ነቲ ሓይሊ ድማ ብቐጥታ ታሕታት ገይራቶ ኣላ ሲቪላዊ መዕርፎ ነፈርቲ ኣብ ምንቅስቓስ ሰብኣዊ ቀረብን ሰራሕተኛታትን ወሳኒ ብምዃኑ ብምጥቃስ ከምዚ ዓይነት መጥቃዕቲ ኣብ ኣወሃህባ ህይወት ዘድሕን ሓገዝ ተወሳኺ ዕንቅፋት ይፈጥር ከም ዘሎም ብቕልጡፍ ዶ ክብል ከም ዘለወን እያ ኣሜሪካ ኣፍሊጣ ዘላ ብተወሳኺ ኣሜሪካ ነዛዕናዊ ግጭት ወታደራዊ መፍትሒ ከም ዘየለ ኣሚኖም ዝዋግኡ ዘለዉ ወገናት ናብ ድርድር ንኽቐርቡ ተማሕፂናላ እምበር ገስ ክቡራት ተዓዘብቲ ነዚ እዋን ዘደልናይ ሓበሬታ ዝመስል ነይሩ ብኻሊእ ዜና እስካዕ ንረኸብ ሰላም